ክምነየኪ ሰናይ ዘመን ማና ዓይነይ። ተመነዮ ሰናይ ዘመን ማና ዓይነይ። ተመነኪ ሰናይ ዘመነይ ብርሃን ዓይነይ፣ ቦቲ ድውፅለይ ራህዋ ዕሰለ ቤተይ ለምለም። ሰላም ሰላም ናይ ማዕዶት ሪኣክትስ ተኸታተልቲ መደብና፣ ባርከስ ከምቲ ልሙድ ሎሚ እውን ሓደሽቲ ሓበሬታታት ኢና ናባኹም ክነብል ቀሪብና ዘለና። ፈለማ ግን ነዚ ቻናልና ሓደሽቲ ዝኾንኩም ኩልኹም ሰብስክራይብ ምግባር ናይ መደባትና ተቋደስቲ ከምኡ ድማ ቤተሰብ ክትኾኑ ንዕድመኩም። ብተወሳኺ እውን ነዛ ቪድዮ ላይክ ምግባር ክትጅምሩዋ ንዕድመኩም። ሕጂ ዘለና ሓበሬታ ድማ ክልተ ሓበሬታ ኢና ሒዝናልኩም ቀሪብና ዘለና። እቲ ሓደ ጉዳይ ሞኒካ እንትኸውን፣ እቲ ካልኣይ ድማ ጉዳይ ሄለን ተስፋይ እዩ። ሄለን ተስፋይ ከም ዝፍለጥ ኣብ ኡጋንዳ እትነብር ሓፍትና እያ። ኣብ ስነ ጥበብ ድማ ብዙሕ ሽም ዘለዋ፣ ብዙሕ ተቐባልነት ዝረኸበትን ተዋሳኢት ሄለን ተስፋይ ኣብ ኡጋንዳ ትነብር። ሕጂ ድማ ዝኾነ ሓበሬታ ስለ ናታ ወፂኡ ኣሎ። እዚ ሓበሬታ ድማ ምስ ደብረፅዮን ርክብ ከም ዘለዋ፣ ምስ ደብረፅዮን ድማ ፍሉይ ቤተሰብ ከም ዝኾኑ እዩ ተነጊሩ ዘሎ። ሄለን ተስፋይ ኣብ ኡጋንዳ ትነብር ተዋሳኢት ሓፍትና እያ። ቅድሚ 9 ወርሒ ዝገበረቶ ቃለ መሕተት ድማ ሕጂ ከም ብሓድሽ መፂኡ ሄለን ተስፋይ ምስ ደብረፅዮን ርክብ ከም ዘለዋ ተገሊፁ ኣሎ። እዚ ዝተገለፀሉ ድማ ምስ ሶሎ ሚድያ ዝገበሮ ሓደ ሓውና ኢንተርቪው ማለት እዩ። እዚ ሓውና እዚ ኣብቲ ኢንተርቪው ከም ዝበሎ እንተኾይኑ፣ ገዛውትና እንዳ ደብረፅዮን እንዳበልና ኢና ንፅውዖም ነይርና። ፍሉጣት እንዳ ደብረፅዮን እዮም። ባቦኣ ወይ በዲኣ ሓዲኦም ተጋደልቲ እንትኾኑ፣ ሓዲኦም ድማ እንዳ ደብረፅዮን እዮም። ስለዚ ድማ ምስ ደብረፅዮን ፍሉይ ርክብ እዩ ዘለዋ ክብል እዩ ገሊፁ ዘሎ። ሶሎ ሚድያ ድማ ተቐቢሉ፣ ንሓቃ እንድያ እሞ ምስ ትግራይ ፅግዕ ፅግዕ ክትብል ሃሰውሰው ዘብላ ዘሎ ንሱ እዩ ክብል እዩ ገሊፁ ዘሎ። ይኹን እምበር እዚ ትኽክል ከም ዘይኮነ፣ ዝኾነ ሰብ ብልቢ እምበር ብስጋ ኤርትራዊ ወይ ከዓ ትግራዋይ ክኾን ከም ዘይኽእል እዩ ዝፍለጥ። ይኹን እምበር ሶሎ ሚድያ ግን ከምዚ ክብል እዩ ኣቋሽሽዋ ዘሎ። ንሳ ድማ ኣብ ዝሃበቶ መልሲ እንተኾይኑ፣ ኣነ ኩርዕቲ ኤርትራዊት እየ። ከም ዝፍለጥ እውን ኣብ ብዙሓት ኢንተርቪዋተይ ከም ኤርትራዊት እየ ዝናገር። ምኽንያቱ ድማ ኣነ ኤርትራዊ ስለ ዝኾንኩ። ትግራዋይቲ እንተኾንኩ ምንም ዘሕፍር የብለይን። ትግራወይቲ እየ ዘይብል እንታይ የለን ዘሰክፍ። እምበኣርከስ ክቡራት ተኸታተልትና፣ ኣነ ኤርትራዊት እየ ክትብል እያ ገሊፃ ዘላ። ብዙሓት ድማ ሻቕሎትኩም ትገልፁ ዝፀናሕኩም ንሳ ከምዚ ኢላ ሓሳባ ገሊፃ ኣላ። ናብቲ ካልኣይ መደብና ክንሸግር ከለና ድማ ጉዳይ ሞኒካ እዩ ክኸውን። ሞኒካ ከም ዝፍለጥ ኣብ ኤርትራ ተኣሲራ ከም ዘላ ተገሊፁ ፀኒሑ እዩ። እዚ ድማ ኩልኻቶም ትፈልጥዎ ሓበሬታ እዩ። ግን ከዓ ጉዳይ ሞኒካ ሕጂ እውን ካብ ግዜ ናብ ግዜ እንዳኸረረ፣ ብዙሓት ሰባት ድማ እንዳወፁ ዳህያ ኣብ ዘይትፍለጠሉ ቦታ ከም ዘላ እዩ ዝግለጽ ዘሎ። መእሰሪኣ ምኽንያት ድማ ኣብዚ ቀረባ መዓልታት ከም ዝወፀ ሓበሬታ እንተኾይኑ ጉዳይ ብኣወል ስዒድ ምዃኑ እዩ ዝግለጽ ዘሎ። ይኹን እምበር መረጋገፂ እስካብ ሕጂ ኣይተረኸበን። ሕጂ ድማ ሓደ ሓውና፣ ግዱስ ሓውና ኤርትራዊ፣ ጽቡቕ መልእኽቲ ማለት እውን ንሞኒካ ዘተባብዕ ተስፋ ዝህብ መልእኽቲ ኣመሓላሊፉ ኣሎ። እቲ መልእኽቲ ድማ ናባኹም ክነብለልኩም። እዚ ሓውና እዚ ጀስቲስ እዩ ክብል ገሊጹ ዘሎ። ጀስቲስ ማለቱ ድማ ፍትሒ ማለት እዩ። እዛ ሓፍትና ኣብ ኤርትራ ተኣሲራ ዘላ ሞኒካ ፍትሒ ክትረክብ ኣለዋ ክብል እዩ ገሊጹ። ኣነ ከም ተቃዋማይ ማለት እውን ደላይ ፍትሒ እየ። ይኹን እምበር ንሳ ደጋፊት ስርዓት ህግደፍ ስለ ዝኾነት ኣነ ንሳ ክትእሰር ኣይፈቕድን እየ። ማለት እውን ኣነ ክቃለስ ከለኹ ንሙሉእ ወዲ ሰብ እምበር ንተቓላሳይ ብቻ ኢለ ኣይኮንኩን ዝቃለስ ዘለኹ። ስለዚ ድማ እሳ ደጋፊት ስርዓት ህግደፍ ስለ ዝኾነት ጥራሕ ኣነ ክፈርደላ ኣይኽእል እየ። ምኽንያቱ ድማ ንሳ ጓል ኣንስተይቲ እያ፣ ክትሰሓት እውን ትኽእል እያ። ስለዚ ድማ ፍትሒ ክትረክብ ኣለዋ። ኣብ ዓለም እቲ እንኮ እንፈልጦ ኣቦ ፍትሒ ዝኾነ ፈጣሪና እዩ። ፈጣሪ ንኹሉ ብማዕረ እዩ ዝርኢ። ንሕና ድማ ካብኡ ተማሂርና ፍትሒ ንደጋፊ ንተቃዋሚ እንዳበልና ክንፈላሊ ዘይኮነስ ንዝተወፅዐ ኩሉ ኣብ ሙሉእ ዓለም ዘሎ ፍትሒ ክንልምነሉ ኢና፣ ማለት እውን ክንምሕፀነሉ፣ ፍትሒ ክረክብ ክንሰርሕ ኣለና ክብል እዩ ገሊፁ ዘሎ። እዚ ድማ ክንደየናይ ልቦና ዝሓትት ከም ዝኾኑ ኩልኹም ትፈልጡ ኢኹም፣ ትስሕትዎ ኣይመስለንን። እምበኣርከስ ክቡራት ተኸታተልትና፣ ሕፅር ዝበለ መደባት እዚኦም ነይሮም። ኣብ ቀፃሊ ብኻሊእ መደብ እስካብ ንቐርብ ሰሰናይ ኩሉ ንዓኹም እንዳበልኹ ኣብዚ ክፍለየኩም።